ኣዴና ቅድስት ድንግል ማርያም። ኣዴና ቅድስት ድንግል ማርያም ብምፍጣሩ እቲ ፍጡራት ንዓና ንዓለም ምድሓን እዩ። ስለዚ መሰረት ድሕነትና እዩ። ብስራት ቅዱስ ገብርኤል መልኣኽ መሰረት ድሕነትና እዩ። ቅዱስ ገብርኤል መልኣኽ ኣብ ድሕነትና ዘለዎ ተራ ዓብዪ እዩ። ድንግል ማርያም ኣዴና ኣብ ድሕነትና ዘለዋ ተራ ዓብዪ እዩ። ቅዱስ ገብርኤል መልኣኽ ስለ ዘበሰራ፣ ድንግል ማርያም ኣዴና ድማ ንብስራት ቅዱስ ገብርኤል መልኣኽ ስለ ዝተቐበለቶ እዩ ክርስቶስ ኣብ ማህፀና ሓዲሩ። ምእመናን ንሕሰቦ፣ እግዚኣብሔር ኣምላኽና ከድሕን ፈቓዱ እኳ እንተኾነ፣ ፍቓድ ናይ ኣዴና ቅድስት ድንግል ማርያም ከኣ ኣገዳሲ እዩ። ይኩነኒ በከመ ትቤለኒ፣ ከም ዝበልካኒ ይኹነኒ ዝበለቶ እዩ እግዚኣብሔር ኣብ ማህፀና ሓዲሩ። እዚ ቅዱስ ገብርኤል መልኣኽ ዘበሰረሉ ዕለት፣ ዕለተ ሰንበት እዩ። መሰለ ናይ ዕለት ክብርን ምስጋናን ንእግዚኣብሔር ይኹን። ቅዱስ ገብርኤል መልኣኽ ብዕለተ ሰንበት ሳልሳይ በዓል ኮይና ንውዕል ዘለና፣ በዓል ናይ ስቃይ ኢና ንውዕል ዘለና ማለት እዩ። እግዚኣብሔር ካብ ግብሪ ዝሰወረና። በዓልና ክንውዕል ከለና ምእመናን ነዳያን እነጽግበሉ፣ መግብና ኣብ ከብሲ ነዳያን፣ መስተና ኣብ ከብሲ ጽሙኣን፣ ክዳንና ኣብ እግዚኣብሔር ኣምላኽና ከምዚ ሎሚ ኣብዒልናዮ ዘለና ኸኣ ንዝመጽእ ዘሎ ዓመት ብሰላም ብቕሳነት ሰላም ሰላም ተኸታተልቲ ሲነማ ሰመረ፣ ከመይ ኣለኹም? ሎሚ በዓል ቅዱስ ገብርኤል እዩ። ፍቓድ ናይ ኣዴና ቅድስት ድንግል ማርያም ከኣ ኣገዳሲ እዩ። ይኩነኒ በከመ ትቤለኒ፣ ከም ዝበልካኒ ይኹነኒ ዝበለቶ እዩ እግዚኣብሔር ኣብ ማህፀና ሓዲሩ። እዚ ቅዱስ ገብርኤል መልኣኽ ዘበሰረሉ ዕለት፣ ዕለተ ሰንበት እዩ። መሰለ ናይ ዕለት ክብርን ምስጋናን ንእግዚኣብሔር ይኹን። ቅዱስ ገብርኤል መልኣኽ ብዕለተ ሰንበት ሕራይ ተኸታተልትና፣ ሃዋሁ በዓል ቅዱስ ገብርኤል ንግደት ኣኽርያ ከምዚ ትዕዘብዎ ዘለኹም ብጽቡቕ መንፈስ እዩ ዝካየድ ዘሎ። ካብዚ ቀጺልና ንገለ ካብ ነጋድያን ክንዘራረብ ኢና፣ ምሳና ሕበሩ። ከመይ ሓዲርካ? ሰላም። ደሓን ዶ? ደሓን ሓዲር። ከመይ? እግዚኣብሔር ይመስገን። ከመይ ኣሎ ኣውደ ዓመት? ጽቡቕ፣ እግዚኣብሔር ይመስገን። ከመይ ተብዕልዎ ኣለኹም? ጽቡቕ። ሸቐጥ ከመይ ይኸደልካ ኣሎ? ቤላ ጽቡቕ። ጽቡቕ፣ ጽቡቕ። ደሓን ዶ? ጽቡቕ፣ ጽቡቕ። ክንደይ እዩ ዘሎ ዕፉን? ዕፉን ናይ 30 ኣለክ፣ ናይ 20። ናይ 30ን ናይ 20ን? ኦ። እስከ በል ጽቡቕ፣ ጽቡቕ ዝበለ ርኢኻ ናይ 20 ግበረልና። እዚኣ ናይ ክንደይ ሕጂ? ኖ፣ ኖ። ኣሃ፣ ዕሹግ። ኣራይ ደሓን። ጽቡቕ ዝበለ ርኢኻ። እዚኣ እንታይ? ወላ ሓንቲ? ንዓኻ ክሰከናት? እዎ። 30 ማለት። እዚአን 30? እዎ። ዋ፣ ሓንቲ ወሰኽካ 30? ያ፣ ና፣ ና። ኣራይ በል ጽቡቕ። ከመይ ኣሎ ሃዋህው ኣውደ ዓመት? ጽቡቕ፣ ነመስግን። ከመይ ተብዕሎ ኣለኻ? ቤላ ጽቡቕ። ተነጋዲ ዲኻ? ኣበይ ገዛውትኻ? ኣነ? ኣንዳ ኣብ ዘብሰ ማእከል ከተማ። እሞ ሸቃጣይ። ሸቃጣይ ኢኻ። ንግድ ዲኻ ድሓር ናይ ምሸት? እዋ፣ ኣዕሩኽቲ ገለ ኣለዉኻ ድዮም ቤተሰብ ኣብዚ? ኣብዚ፣ እዋ፣ ላ፣ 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 ላ። የብልካን? እሞ ንዓና ምሳና ክንማልኣካ ንሕና። ኣረ ጸገም የለን። ከነርክብ ኢና። ኣረ ይበል። ኣላ ድያ ቡን? ኣላ፣ ኣላ፣ ኣጆኻ። ባዕለይ ቆልየ ከስተካ እየ። ጸባ እያ ሰትያ። እወ፣ ኣጆኻ፣ ኣጆኻ፣ ጸገም ዝበሃል የብሉን። ናይ ዮሃና መልእኽቲ በል ኣሕልፍ ኣብኡ ከለኻ፣ ብምኽንያት ኣውደ ዓመት፣ በዓል ቅዱስ ገብርኤል ማለት እዩ። ንኹላትኩም ኣብዚ ተቐማጦ ኣኽርያ፣ ወላ እውን ኣብ ምሉእ ህዝቢ ኤርትራ ዘለኹም፣ ርሑስ ኣውደ ዓመት። ንዓና ዝኸውን ክራማት ሓሊፉ፣ ሓጋይ ኩሉ ንዓና ዝኸውን ይግበሮ። ኣሜን፣ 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 ኣሜን። ርሑስ በዓል ናኻኻ። የቐንየልና። እሺ፣ ብሩኽ መዓልቲ። ኣደይ ከመይ ሓዲርክን? ደሓን ሓዲርክን? በዓል ከመይ ኣሎ? ከመይ ሓዲርክን? ጽቡቕ። ትንገዳ ዲኽን ዋላ ክትነግዳ ኢኽን? ንነግዳ፣ ንነግዳ። ብሕጂ ኢኽን ክትነግዳ? እወ። ትንገዳ መሲልኒ ምሳኽን ክኸይድ ሓሲበ ኣነ ኸኣ ጸበል ክጥዕም። ከመይ ኣለኽን? ከመይ ኣሎ በዓል? ደሓን። ሕራይ ክንከይድ ኢና። ደሓን ዶ ቀኒኺ? ጽቡቕ፣ ጽቡቕ። ኣምላኽ ይመስገን ደሓን ኢና። ከመይ ሓዲርኪ? እግዚኣብሔር ይመስገን። ደሓን ዶ? ደሓን፣ ጽቡቕ። ጽቡቕ። ከመይ ኣሎ በዓል? ብጣዕሚ ጽቡቕ፣ እግዚኣብሔር ይመስገን። ክትነግዲ ዲኺ ዋላ ተነጋዲት ኢኺ? ኣይ፣ ገዛውተይ ሳለም እየ መፂአ። ሳለም ኢኺ መፂኺ? እሞ ኣብ ገዛስ እንግዶት ኣሎ ማለት እዩ? እወ፣ ኣሎ። እዋ፣ እሞ ትማልኡና ኢኹም? እወ፣ ጸገም የለን። ሕራይ፣ እሺ፣ መጀመርያ ምሉእ ሽምኪ? ብርኽቲ ስዩም ባይረ በሃል። ሕራይ ብርኽቲ፣ ከመይ ኣሎ ኣውደ ዓመት? ጽቡቕ፣ እግዚኣብሔር ይመስገን። ጽቡቕ። ከመይ ኣሎ ሃዋህው? ሃዋህው ብጣዕሚ ጽቡቕ። ጽቡቕ። ኣብኡ ከለኺ ሰላም ክትብልዮ ትደሊ ሰብ፣ ዮሃና ክትብልዮ ትደሊ ሰብ ተሎ በዛ ኣጋጣሚ ብምኽንያት እዚ በዓል ዕድል ክበኪ። ሕራይ ዮሃና ንምሉኣት ስድራ ቤተይ ኣብ ደገን ኣብ ኣስመራን ዘለዉ። ሕራይ። ንምሉእ ህዝቢ ኤርትራ። ሕራይ። ንምሉኣት ሓይልታት ምክልኻል ኤርትራ። ንክቡር ፕረዚደንት ኢሳያስ ኣፈወርቂ። የቐንየልና፣ የቐንየልና ብርኽቲ። ንዓኽን ንስድራ ቤትክን ድማ ርሑስ በዓል ንብል። ኣሜን። ከመይ ኣርፊድካ? እግዚኣብሔር ይመስገን። በዓል ከመይ ኣሎ? በዓል ብጣዕሚ ጽቡቕ። ከመይ ኣሎ እዚ ሃዋህው እስከ? ብጣዕሚ ጽቡቕ ኣሎ። እዚ ቅዱስ በዓልና ዓቢ ብስራታዊ ገብርኤል ናይ ብሓቂ ጽቡቕ በዓል ንዓመታ ከምዚ እዋን ንኩሉ መላእ ህዝቢ ኣኽርያ ኸኣ ንህዝቢ ኤርትራ ካብ ሙሉኻ እንኳዕ ናብዚ ቅዱስ በዓሉ ኣብጽሓና እብል። ኣሜን፣ ኣሜን፣ ኣሜን። ሕጂ ክትነግድ ዲኻ መጺኻ ወይስ ንባዕልኻ እውን ትንገር ኢኻ ዘለኻ ሎማዓንቲ? ኖ፣ ኣነ ሎማዓንቲ ክበጽሕ ክነግድ ናይ ብስራታዊ ገብርኤልስ ኣብዚ ክብረ በዓሉ ክሳተፍ እየ መጽየ። እዋ። ገዛውተይ በዚ ካልእ ቦታ እዩ። ናይ ብሓቂ ደስ ድብል ክብሪ በዓል ኣለና እሞ ነዚ በዓልና ኸ ንቐጻሊ ኸ ክንስዕቦ ኸ ነዚ መላእ ህዝቢ ኤርትራ ኸ ምስጋና ኣቕርበሉ። ሕራይ። ሕጂ ዮሃና በል ንቤተሰብካ ንፈተውትኻ በዚ ሕራይ። ምኽንያት እዚ በዓል። በዚ ምኽንያት በዓል እዚ ንመላእ ህዝቢ ኤርትራ፣ ቀንዲ ኸ ንምክልኻል ሓይሊ ምክልኻል ኤርትራ ኸ፣ ንምሉእ ህዝቢ ኤርትራ ኸ፣ ንምሉእ ህዝቢ ዓለም ከ ሰላም ከውርደልና ኸ በዚ ምኽንያት ዘብል ኣብ ደገ ንዘለዉ ኣሕዋተይን ንኩሉ መላእ ቤተሰበይን ከ ሰላም ክብል እኽእል። የቐንየልና። የቐንየልና ክብሪ፣ ኣሜን። ብሩኽ መዓልቲ። በቐሸይ ከመይ ሓዲሩ፣ ከመይ ኣርፊድኩም? እግዚኣብሔር ይመስገን፣ ሓዳር እግዚኣብሔር ይባርከኩም ስለ ዝሰማዕ ሰላም። ሕራይ በቐሸይ መጀመርያ ምሉእ ሽምኩም? ቀሺ ሃብተማርያም፣ መልኣከ ፀሓይ ሃብተማርያም ወልደጋብር ይበሃል። ሕራይ፣ ከመይ ኣሎ በዓል ቅዱስ ገብርኤል? ጽቡቕ፣ ጽቡቕ፣ ጽቡቕ። እስከ ብዛዕባ እዚ በዓል ሕጽር ዝበለ መግለጺ ሃቡና። በዓል ሎማዓንቲ በቲ ብርሃን ይበሃል። ብርሃን ማለት መልክዓ ክርስቶስ ነርካትለኻ ናብ ዓባና ብርሃን ከብርሃልና ክውለድ ከም ምዃኑ እመጽእ ከም ዘሎ ነርካትለኻ ይነግረና ሓደ በዓል ሰንበት ማለት እዩ። እዋ። ኣብዚ ተደራቢ ድማ ቅዱስ ገብርኤል መልኣክ ኣናንያን ኣዛርያ ካብ እቶነ እሳት ትእዛዝ ንጉስ ነርካትለኻ ኣብዮም ኣብ ስም እግዚኣብሔር ካትለኻ ኣብ ሃይማኖቶም ጸኒዖም ዝደሓኖም ባዕሉ እግዚኣብሔር ኣምላክ ካብ እቶነ እሳት ከዓ ዘውፅኣሎም በዓል ማለት እዩ። ነርካትለኻ ዓመታዊ በዓል። ሕራይ፣ ሕራይ በቐሸይ፣ ከምቲ ኩልና ንፈልጦ እቲ ንግደት፣ መብዛሕትና እቲ መንፈሳዊ ትርጉሙ ኣይንፈልጦን ኢና። እዋ። ማስ ኣብ ገዛና እኽለ ማይ ጌርና ቤተሰብን መቕረብን ካብ ምዕዳም ሓሊፍካ እዋ። እቲ ዕሙቕ ዝበለ መንፈሳዊ ትርጉሙ እስከ ከመይ ኢና ክነብዕሎ ዘለና ኣብ ገዛና? እወ፣ ዝመጻና ጋሻ ከነብዕል ነካ፣ ጋሻ ዝመጻና ጋሻ ሽሻይና ጌርና ንክንቅበል ናብ እግዚኣብሔር ካትለኻ ከምቲ ጋሻ ኮይነ ዘይተቐበልኩኒ ዝብል ቃል ዝሃበና እዋ። ኣጋሽና ተቐቢልና ካትለኻ ብግቡእ ጌርና ኣቢልና እግዚኣብሔር ከዓ ይቕበለልና ማለት እዩ። ሕራይ፣ ሕራይ፣ የቐንየልና በቐሸይ። እሺ፣ እሺ፣ ሕራይ፣ እሺ። ርሑስ በዓል። ኣሜን፣ ብሩኽ ኣሜን፣ መዓልቲ። ኣሜን። የሕቢሩ፣ የሕቢሩ ንዓመታ ንኩላህና ከይሸረፋ ከይገረፍና ኢልና ካትለኻ እግዚኣብሔር ይቀበለና። ከመይ ኣርፊድኪ? እግዚኣብሔር ይመስገን። ከመይ ኣሎ በዓል? ጽቡቕ፣ ብጣዕሚ ጽቡቕ። ከመይ ብጣዕሚ። ተስተማቕርዮ ኣለኺ እዚ ሃዋህው? ዝብዝሒ ህዝቢ ከመይ? ንዓመታ እዚ እዋን ብሓባር ኩላህና ኣብ ግንባር ዘለና፣ ኣብዚ ዓዲ ዘለና ሰላም ኮይኑስ ብሓባር ክንውዕል ከምዚ ሕጂ ንዓመታ ይምነ። ሕራይ፣ ሕራይ። ኣብኡ ከለኺ ብምኽንያት እዚ በዓል ንቤተሰብኪ ንደስ ዝበለኪ ሰብ ዮሃና ክትብሊ። ኤርትራ። ሕራይ። ንበዓል ቤተይ፣ ንስድራይ፣ ንዓኻትኩም ከኣ። የቐንየልና። ርሑስ ኣውደ ዓመት። ኣሕቢሩ መዓረይ። ሕራይ። ከመይ ኣርፊድካ? ደሓን፣ እግዚኣብሔር ይመስገን። ከመይ ኣሎ በዓል? ደሓን እዩ፣ ብጣዕሚ ጽቡቕ። ሕራይ፣ መጀመርያ ምሉእ ስምካ? ዶክተር ኪዳነ ይበሃል። ዶክተር ኪዳነ ለገሰ ይበሃል። ሕራይ ዶክተር ኪዳነ፣ ከመይ ተስተማቕሮ ኣለኻ እስከ ሃዋህው በዓል ቅዱስ ገብርኤል? ብጣዕሚ፣ ብጣዕሚ፣ ኣትሊስት እቲ ህዝቢ ናብዚ ምምጽኡ ባዕሉ እቲ ዓብዪ ጸጋ እዩ። ተቐማጢ ናይዚ ዓዲ ዲኻ ወላስ? ሕጂ ተቐማጢ እየ፣ ተቐማጢ መፅእ ኣለኹ። ኦልሬዲ 3 ዓመት እየ ካብ ዝኣቱ። ኦ፣ ጠቕሊልካ ኣቲኻ ኣለኻ ማለት እዩ። እዋ። እሞ ከመይ ኣሎ ናብራ? ብጣዕሚ ደስ ዝብል እዩ። ብጣዕሚ ከዓ በቃ ኩልኹም ተፀበናዮ። ፅቡቕ፣ ፅቡቕ፣ ፅቡቕ። ከም ተፀበኻዮ ዶ ፀኒሕካ? ከም ተፀበኹ ፀኒሐ። ፅቡቕ። ሕራይ በል፣ ምክንያቱ እዚ ክቡር በዓል ናይ ዮሃና መልእኽቲ ከተሕልፍ ዕድል ክበካ። በቃ ንኩሉ ህዝቢ ኤርትራ ሰላም፣ ጸጋን በረኸትን የውርደልና። ኣትሊስት እዚ በዚ ኦኬዥን ከዓ ምርኻብና ብጣዕሚ ዓብዪ ጸጋ እዩ። ጽቡቕ፣ ጽቡቕ። የቐኒልና። እሺ፣ ርሑስ በዓል። ተኸታተልቲ ሲነማ ሰመረ፣ ሃዋሁ በዓል ቅዱስ ገብርኤል ንግደት ኣኽርያ ከምዚ ክትከታተልዎ ዝጸናሕኩም እዩ ነይሩ። ኣብ ቤተ ክርስቲያን ዝነበረና ጻንሒት ኣብዚ ወዲእና ኣለና። ከምቲ ኣብ መእተዊ ዝሓበርኩኹም፣ ሕጂ ብቐጥታ ናብቲ ተዓዲምናዮ ዘለና ገዛ በረኸት ናይ በዓል ቅዱስ ገብርኤል ንምክፋል ክንከይድ ኢና። ምሳና ሕበሩ። በቲ ላዕሊ። ሕራይ ክቡራት ተኸታተልቲ ሲነማ ሰመረ፣ ከምቲ ኣቐዲመ ዝበልኩኹም፣ ሕጂ ናብቲ ዝተዓደምኩሉ ገዛ በጺሐ ኣለኹ። ክንኩሕኩሕ ኢና፣ ክንኣቱ ኢና። እንጀራ፣ ስዋ፣ ኩሉ እኽለ ማይ ክንካፈል ኢና ማለት እዩ። ንስኹም ከዓ ተኻፈልቲ ናይ ሽሻይና ክትኮኑ ብኽብሪ ንዕድመኩም። ንኺድ። እንኳዕ ደሓን መጻእክን። እንኳዕ ደሓን ጸናሕክን ማለት እዩ። ጠፊእኺ ውዒልኪ። ህልም ዶ ኢልና? ፀሓይ ዓሪቡ እምበር። ኣብ ቤተ ክርስቲያን ዲና ግዜ ወሲድና። ደሓን ዶ? ከመይ ቀኒኹም? ጽቡቕ፣ ጽቡቕ፣ ደሓን ኢና። ከመይ ኣሎ ኣውደ ዓመት? ጽቡቕ፣ ደሓን ዲኹም? ከመይ? ጠፊእና ዶ ውዒልና? ጠፊእኹም ውዒልኩም? ብቤተ ክርስቲያን ጌርና መሊስና ኮለል ክንብል። ዋይ። ዘይሓሰብናዮ ግዜ ወሲድና። ከመይ ውዒሉ ኣውደ ዓመት? ውዒልኩም ጽቡቕ። ኣሎ ድዩ ምሉእ ሽሻይ ድዩ ዘሎ? ዋላ ጎዲሉ እዩ ጸኒሕና ደንጊና? መሊኡ፣ መሊኡ። ሕራይ፣ ሕራይ። ጽቡቕ። መሊኡ ኣሎ። ጠፊእኹምና ጥራሕ ውዒልኩም። ደንጊና። እተው። እተው፣ እተው በል። ንዕበል እተው። ንዕተው ሜሪ ጠፊእኹም ውዒልኪ። እዋ፣ ህልም እንዲና ኢልና። ምሉእ መዓልቲ ፀሓይ ዓሪቡ። ዎ! ዳኒ፣ ዳኒ። ኣታ ህልም ዶ ኢለ? ከመይ? ስራሕ ጽዒቑ ውዒሉ። እዋ፣ ስራሕ ጽዒቑና ውዒሉ። ከመይ? ደሓን ዲኹም? ሕራይ። ከመይ ቀኒኻ? ከመይ ውዒሉ? ደሓን ዳ? ደሓን ዶ? ከመይ ኣሎ በዓል? ደሓን ዶ ኣለኹም? ደሓን ኢና፣ ደሓን ኢና። ጽቡቕ ኣለና። ሕራይ፣ ጠፊእኹም። ምሉእ መዓልቲ። ምሉእ መዓልቲ ህልም ኢልና። ክንቅጻዕ ኢና ደሓን። ክንቅጻዕ ኢና ደሓን። ደሓን፣ ደሓን። ሕራይ። እሺ፣ ሕራይ። ሕራይ። ቀዲምካ ንደኻ። ቀዲምካ ንደኻ። ዋ፣ እሞ ጣዕሚ ክበረላ ምሳይ። ተካል ኣውዒለ እዮም። እሞ ኸዳ፣ ከመይ ኣለኻ? ደሓን ዲኻ? ኣሜን፣ ኣሜን። ከመይ ውዒልክን? እግዚኣብሔር ይመስገን። ከመይ ኣሎ ንግደት? ንግደት ብኾፈይ ደኣ ስዒመኪ። ጸገም የለን። ኣሰይ፣ ጽቡቕ። ከመይ ኣለኺ? ኮፈይ ደኣ እግዚኣብሔር ኣብ ክሽነ ኸኣ ዝጠዓመት። ዋ፣ ክሽነ ኮይና እንታይ ደኣ? ምንጩ ኢልና እሞ እወ። ንህለ ኣብዚ ምግቢ በዚ ኣሎ፣ ምግቢ በዚ ኣሎ። በዚ ኣለኪ። ኣብዚ ኸኣ እንጀራ ተሰንኪቱ። እንጀራ ካብዚ መጎጎ ደሓነት። እወ፣ ካብዚ ደሓነት ተሰንኪትናዮ። እወ፣ ብጣዕሚ ጽቡቕ። ከመይ ኣሎ በዓል? ጽቡቕ፣ እግዚኣብሔር ይመስገን። ከመይ ተሕልፎ ኣለኺ? ጽቡቕ ንሕልፎ ኣለና፣ ንዓኹም ሒዝና። ጽቡቕ፣ ጽቡቕ። እሞ ኣብኡ ከለኺ በሊ። ዮሃና በሊ ንቤተሰብኪ፣ ንፈተውትኺ። ንቤተሰበይ፣ እዋይ፣ ሕራይ ንኹሉ ቤተሰብ፣ ብፍላይ ከኣ ኣብ ምክልኻል ዘሎ ማዕዳይ ሓወይ፣ ብዙሕ ሰላም ንኹሎም ኣብ ምክልኻል ዘለዉ ሰላም እብል። ንዓመታ ከምዚ እዋን ብሓባር ኣብዚ ተኣኻኺብና ንውዕል ግበረና። ኣሜን። ንዓኹም ከዓ ዕድመን ጥዕናን ሃብኩም። ኣሜን፣ ኣሜን፣ ኣሜን። የቐኒልና። ገንዘብ። ርሑስ ኣውደ ዓመት በላ። ኣሜን፣ ኣለና፣ ኣሜን፣ ኣለና፣ ኣሜን። ኣብ ሳሎን ኣለና። ኣሜን። እሺ፣ እሺ። ተኸታተልቲ ሲነማ ሰመረ፣ ብምኽንያት እዚ ክቡር በዓል ቅዱስ ገብርኤል ኣብ ዝተዓደምናዮ ገዛ ኢና ዘለና። ሕጂ ኣቦይ ቀሺ ምሳይ ኣለዉ። ብዛዕባ እዚ በዓል ሕጽር ዝበለ መግለጺ ክህቡና እዮም። ምሳና ጽንሑ። ብምኽንያት እዚ ክቡር በዓል ቅዱስ ገብርኤል ንግደት ኣኽርያ ኢና ተራኺብና ዘለና። ሓፈሻዊ ኣመጻጽኣ ንግደት ከመይ እዩ ዝመስል? ኣፍልጦ ሕብረተሰብና ኣብ ንግደት ቁሩብ ድርት ዝበለ እዩ። ካብቲ እኽለ ማይ ኣኪብካ፣ መቕርብ ቤተሰብ ዓዲምካ እነካይዶ እንግዶት ወጻኢ ዕሙቕ ዝበለ መንፈሳዊ ትርጉሙ ኣይንፈልጦን ኢና እሞ፣ ኣብ ንግደት፣ ንግደት ከመይ እዩ ክኸውን ዘለዎ? ኣመጻጽኣ ንግደት ከ ከመይ እዩ ዝመስል? ኣረ እሺ፣ በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። መጀመርያ እግዚኣብሔር ኣምላኽና ከምዚ ገይሩ እንኳዕ ኣኻኸበና። ኣሜን። ብሓቂ ነገር ወዲ ሰብ ኩሉ ግዜ ኣብዛ ዓለም ክነብር ከሎ፣ ዓመ ከምዚ ሎሚ ኣብዚ ዕለት እዚ ናብ ሰዓት ንኽብጽሓና ተመጻቢዕና ይኸና፣ እንሆ ድማ ኩሉ ዘይሰኣነ እግዚኣብሔር ኣብጺሕና እሞ ደጊምና ክብሪ ምስጋና ንዓኡ ይኹኖ። ኣሜን። ብሓፈሻ እዚ መእከቢና ምኽንያት ዘሎ እዚ ንግደት ወይ ከዓ እውን ክብሪ በዓል ናይ ቅዱስ ገብርኤል መዘከርታ ኢልና ኢና ተኣኪብና ዘለና። እዚ ድማ ቅዱስ ገብርኤል ሓደ ካብቶም ሓያላን ቅዱሳን መላእክቲ ዝተባህሉ ኮይኑ፣ ብሓቂ ድሕሪ ቅዱስ ሚካኤል ሊቀ መላእክት ብኻልኣይ ደረጃ ተሰሪዑ ኣብ ቤተ ክርስቲያንና ዓብዪ ክብሪ ዘለዎ ኣቦ እዩ። ስለዚ ብምኽንያት ናቱ ጌርና እዚ ዝኽሪ እዚ ንገብር። ስለዚ እዚ ዝኽሪ እዚ ወይ ከዓ እውን እዚ ንግደት እዚ ንገብሮስ ንምንታይ ይጠቕመና እንተ ደኣ ኢልና ድማ ጥቕሙ ብዙሕ ነገር ኣለዎ። እቲ ንምንታይ ንእከብ ከ፣ ንምንታይ ከ እንጀራ ማይ ጌርና ንእከብ ከኣኒ፣ እዚ እውን ነናቱ ደረጃታት ኣለዎ። ብዝኾነ ኮይኑ ግን ኣሕጽር ኣቢልና ክንሪኦ ከለና መዝሙረ ዳዊት 112 ፍቕዲ 6 እንተ ደኣ ተመልኪትና፣ ቅዱሳን እግዚኣብሔር፣ ሸግረካ ዶ? ጸገም የለን። ወላ ሓንቲ ችግር የለን። እሺ። መዝሙር 112 ፍቕዲ 6፣ ካብ እግዚኣብሔር ኣምላኽ ዝተዋህቦም ናይ ምሕረት ቃል ኪዳን ኣይሰዓርን ይብል። ቅዱሳን እግዚኣብሔር ካብ እግዚኣብሔር ኣምላኽ ዝተዋህቦም ናይ ምሕረት ቃል ኪዳን ኣይሰዓርን፣ ዘለኣለም እዩ ዝነብር። ስለዚ ምሕረት እዚ ምስኦም ነባሪ እንተ ደኣ ኮይኑ፣ ንሕና ከኣ ብሓቂ ተስካርኩም ዝገበረ ሽምኩም ዝጸውዐ ክምሕረልኩም እዩ ዝብል ቃል ኪዳን ስለ ዝተዋህቦም፣ በዚ መሰረት ብምግባር ንግደት ንገብር ወይ ከኣ ዝክር፣ ስእለት፣ መብጽዓ ንገብር ማለት እዩ። ስለዚ እዚ ንግደት ናይ ቅዱስ ገብርኤል ተጋቢእና ዘለና ከኣ እዚ ቅዱስ ገብርኤል ሊቀ መላእክት ካብ እግዚኣብሔር ኣምላኽ ዝተዋህቦ ዓቢ ቃል ኪዳን ስለ ዘለዎ፣ እዚ ቃል ኪዳን እዚ ኣባና ክነብርን ምስ ውሉድና፣ ምስ ቤትና፣ ምስ ኩሉ ክባርኸልና ክነብር ብምባል እዚ ዝኽሪ እዚ ንገብር። ስለዚ ንግደት ክበሃል ከሎ ቃል ብቓሉ ነገደ ወይ ከኣ ኮደ፣ ሆረ ካብ ዝብል ቃል ግሲ ዝወጸ ኮይኑ፣ ንግደት ማለት ምንጋድ፣ ምኻድ ማለት እዩ። እቲ ምኻድ ከ ናበይ? ናብ ቅዱስ ነገር ምብጻሕ ማለት እዩ። ቅዱሳን መካናት፣ ቅዱሳን ኣብያተ ክርስቲያናት፣ ቅዱስ ቦታ ዝርከቦ ታቦት ናይ ቅዱስ ገብርኤል ንኣብነት ዝተቐርጸሉ ቀዳምነት ኣብኡ ኢና ክንበጽሕ ዝግባኣና። ኣብቲ ቤተ ክርስቲያን ከይድና መዋእና ክነብጽሕ፣ መዋእና ክነብጽሕ እሞ ድሕሪኡ ናብቲ ከምዚ ተገይሩ ዘሎ ሽሻይ ከኣኒ ናብኡ ከይድና ነብጽሕ ማለት እዩ። ከምኡ እውን ወንጌል ማቴዎስ ምዕራፍ 10 ፍቕዲ 41 እውን እንታይ እዩ ትብል? እቲ ንጻድቕ ብስም ጻድቕ ዝቕበል ዓስቢ ጻድቕ ኣለዎ። ስለዚ እቶም ነዚ ዝገብሩ፣ እኽለ ማይ ኣሸሽዮም ከኣኒ ብሓቂ ንቅዱስ ገብርኤል ሊቀ መላእክት ብምስማዮም ወይ ከዓ ብምዝካሮም ዓስቢ ስለ ዘለዎም እንጀራ ማይ ገይሮም ንዓና ይቕበሉና። ስለዚ እቲ ንግደት ማለት ምኻድ ማለት እዩ። ምንጋድ ወይ ከዓ ናብቲ ቦታ ምብጻሕ፣ ናብቲ ቅዱስ ቦታ፣ ናብቲ ቅዱስ መካናት ምብጻሕ ክኸውን ከሎ፣ እንዳ ቅዱስ ገብርኤል ንኣብነት ቤተ ክርስቲያን በጺሕና ኣብዚ መዋእና ኣብጺሕና፣ ከምቲ ልበ ኣምላክ ዳዊት መዝሙር 66 ፍቕዲ 6 ዝብሎ፣ ኣህለፍከነ ማእከለ እሳት ወማይ ወኣውጻእከነ ውስተ ዕረፍት፣ እበውእ ቤተከ ምስለ መባእየ ወእሁብ ብፅዓትየ ዘነበብኩ በኣፍየ ኣመ ምንዳቤየ። ኣብ ግዜ ሽግረይን ጸበባይን ዝተመጻዕክዎ መብጽዓ፣ ካብ ማእከል ባሕሪ ዘውጻእካኒ፣ ማለት ሽግር ኩሉ ምስ ባሕሪ የመሳስሎ እዩ። ካብ ማእከል ሓዊ ዘውጻእካኒ፣ ኣብቲ ግዜ እቲ ካብዚ ጥራይ ኣውጽኣኒ ኢለ ተማጻቢዐ እሞ፣ እንሆ መብጽዓይ ሒዘ እንዳበልካ ኣብቲ ቦታ እቲ ትበጽሕ፣ ትነግድ ማለት እዩ። ኣብኡ ነቲ ንግደት፣ ነቲ መብጽዓኻ ኣብጺሕካ ድማ፣ ድሕሪኡ እቶም ናብቲ ቅዱስ ቦታ መጺኻ ንስኻ እሞ ብኣፍ ጾምካ ንኸይትኸይድ ድማ፣ እዞም ህዝቢ ኸኣ፣ እዞም ናይቲ ቅዱስ ገብርኤል ከባቢ ዘለዉ ወይ ከዓ እቲ ህዝቢ ዘሎ ድማ ከምዚ ገይሩ ይቐበለና ማለት እዩ። ስለዚ ንኩላህና ዓስቢ ከም ዘለና እዚ እቲ መሰረቱ እምበር፣ ንግደት ማለት ከይድካ እንጀራ ማይ ምብላዕ፣ ምስካር፣ ካልእ መገድታት ኣይኮነን እቲ ትርጉሙ ማለት። ብሃይማኖታዊ መልክዕ ክንርኢ ከለና ቀዳምነት መንፈሳውነት ኣብ ቤተ ክርስቲያን ጸሎትና ከነብጽሕ፣ ምስ እግዚኣብሔር ኣምላኽ ንዘራረብ፣ መብጽዓና ብሽምዓ ድዩ ካልእ ድዩ ብዝተፈላለየ መንገዲ ከነብጽሕ ማለት እዩ። በዚ መሰረት ከኣ ጸሎት ተቐቢልና ንመጽእ እሞ፣ እቶም ኣብቲ ከባቢ ዘለዉ ድማ ብኣፍ ጾምና ንኸይንኸይድ እንጀራ ማይ ገይሮም ብምኽንያት ናይ ቅዱስ ሚካኤል ዝክር ወይ ከኣ ነቲ ዝመጸ ንግደት ሰብ ከነብልዕ ከነስቲ ከለና ዓስቢ ኣለና ብምባል ከምዚ ገይሮም ይቕበሉና። እቲ ዋና ነገሩ ናይ ንግደት ነዚ ይመስል ብሕጽር ዝበለ፣ ግን ብሓፈሻ ሃንደበት ስለ ዝኾነ እታ ግዜ ኣስፍሕ ኣቢልና ካልእ ግዜ ክንገልጽ እግዚኣብሔር ኣምላኽ ጸግኡ ይደግፈና። ሕራይ ኣቦይ ቀሺ፣ ኣብ ሕብረተሰብና ቀደም ዝነበረ ኣከባብራ ንግደትን ናይ ሕጅን ከመይ እዩ ዝመስል? እወ፣ ኣብዚ ናይ ሕብረተሰብና ብሓፈሻ ክርእዮ ከለኹ በዚ ናተይ ኣመለኻኽታ ማለት እዩ። ንግደት ክበሃል ከሎ ኣብቲ ዝነበረ ቀደም ግዜ ኣብ ዘርከብናሉ ከባቢታት ንሕና እውን ክንከድ ከለና ሒዝካ ኣይክየድን እዩ። ኣብቲ ንግደት ክትከይድ ከለኻ ሎሚ ንግደት ናይ ዓዲ ክስቶ እዩ ወይ ከዓ ንግደት ዓዲ ክስቶ ኣሎ እሞ ክንከይድ ኢና ተባሂልካ መንእሰያት ድዩ ዓበይቲ ድዩ በብዘለዎ እዩ ዝኸይድ፣ ጥርሑ እዩ ዝኸይድ ነይሩ። እንተተኻኢሉ ከዓኒ ኣዴታት ከዓኒ ሕምባሻ ሓምቢሸን መብፅሒ ወይ ከዓ ሃንዛ ሃንዝየን መብፅሒ ይኸዳ ነይረን ማለት እዩ። በዚ መሰረት ዳኣ እዩ ዝብፃሕ ነይሩ እምበር ከምዚ ናይ ሕጂ ኣረቂ ጥርሙዝ ሒዝካ ወይ ከዓ እውን ከምዚ ግብረ መልሳ መልሲ እዩ ዝኸውን ዘሎ እዚ ናይ ሕጂ ሰዓት ዘሎ። ኣብቲ ግዜ እቲ ግን ከምኡ ኣይኮነን ነይሩ። እቲ ዝገበረ ሰብ እንጀራ ማይ ገይሩ ብስም ናይ ቅዱስ ገብርኤል ንኣብነት ተራእየና ናይ ቅዱስ ገብርኤል ዝኽሪ ወይ ከዓ ናይ ቅዱስ ገብርኤል ንግደት ኣሎ እሞ ከይድና ምስኦም ተኻፈልቲ ክንከውን፣ ንሶም ገይሮም ንሕና እንተ ደኣ በሊዕና ሰቲናሎም ናይ ቅዱስ ገብርኤል ረድኤትን በረኸትን ምሳኹም ይኹን ኢልና ነቲ ቤቶም ባሪኽና ንሕና እውን መኽፈልቲ ናቶም ተኻፊልና ክንመጽእ ከለና ኩላህና ዓስቢ ናይ ኩሉ ኣለና ብምባል በዚ ኣሚኑ እዩ ዝኸይድ ነይሩ። ኣብዚ ሎሚ ሰዓት ግን መጺኣትኒ እንድያ፣ መጺኒ እንድዩ፣ ጥርሙዝ ኣረቂ ኣብጺሕለይ እንድዩ፣ ኪሎ ሽኮር ኣብጺሓትለይ እንድያ፣ ከብጽሓሉ ኣለኒ፣ ከብጽሓላ ኣለኒ ብምባል እዩ ዝኸይድ ዘሎ። ስለዚ እቲ ኣንፈት ምቕያር ኣሎ እዩ፣ ግን እቲ እምነቱ ኣብ ቦትኡ ምህላው ደስ ዝብለና እዩ። ግን እቲ መብጽሒ ዝግበረሉ እቲ ሕብረተሰብ ግን ቁሩብ ካብቲ ናይ ቀደሙ ኣንፈቱ ቀይሩ ኮይኑ ይስምዓና። እዚ እዩ እቲ ዘሎ ዋና ነገር ኮይኑ ይስምዓና እዩ። ሕራይ ኣቦይ ቀሺ፣ ብጣዕሚ ረዚን መልእኽቲ እዩ። ኣብ መወዳእታ ንምእመናን ለበዋ ወይ መልእኽቲ እንተለኩም ንእሽተይ ዕድል ክበኩም። እሺ፣ ሕራይ፣ እቲ ግዜ እኳ ኣጋጣሚ ሃንደበት ምዃኑ እምበር ብዙሕ ክንብሎ ንኽእል ኣይምተሳእነን ነይሩ። ንኣጋጣሚ ክብሎ ዝኽእል ግን ንግደት ክንነግድ ከለና ወይ ከዓ እውን ከምዚ ኢልና ክንመጽእ ከለና፣ ክንበጽሕ ወይ ከዓ እውን ክንከይድ ከለና ሲ እንታይ ክንገብር ከም ዘለና ካብ መንእሰያትና ስጋብ ዓበይትና ክንፈልጦ ዝግባኣና ዋና ነገር እንተ ደኣ ሃልዩ ሒዝና ክንከይድ የብልናን እየ ዝብል ኣነ። እቲ ሰብ ዓቕሙ ገይሩ ኣሎ፣ ነተን ዝገበረን ግን ከይድና መኽፈልቲ ተኻፊልና ክንመጽእ ከለና ብስም ቅዱስ ገብርኤል ኢልና ንኣብነት እንተ ደኣ ኮይኑ ጸሎት ጌርና ክንከድ ከለና እዚ ዝዓበየ ነገር። ቀዳምነት ከኣ ናብ ብልዕ መስተ ዘይኮነ ከኣ ኣብ ግዜ ጾም እንተ ደኣ ኮይኑ ቤተ ክርስቲያን ከይድና ከነቐድስ ይግብኣና፣ ጸሎት ክንገብር ይግብኣና። ምኽንያቱ እግዚኣብሔር ኣምላኽ ኢይወፅእ ዝንቱ ዘመድ እንበለ ጾም ወጸሎት። ዘመድ ተባሂሉ ዘሎ ጸላኤ ሰናያት እዩ። ስለዚ ጸላኤ ሰናያት እዚ ክወጽእ እንተ ደኣ ኮይኑ ብዘይ ጾምን ጸሎትን ስለ ዘይወጽእ ቀዳምነት ንጾምን ንጸሎትን ደኣ ተዳለዉ እዩ ዝብለና። ስለዚ ንግደት ክኸውን ከሎ ብዝዓበየ እታ ቤተ ክርስቲያን ህዝቢ ተኣኪቡ፣ ሕሩያት ናይ እግዚኣብሔር ኣምላኽ ኣብኡ ተኣኪቦም፣ ኩሎም መማህራን ተኣኪቦም ጸሎት ክገብሩ ከለዉ እግዚኣብሔር ከኣ ብቐረባ ስለ ዝሰምዖም እዚ ብምግባር፣ ስለዚ እዚ ጸሎት እዚ ኣዝዩ ኣገዳሲ እዩ። ስለዚ ክንገብሮ ዝግብኣና ንሕና ድማ ኣብ ምብጻሕ ንግደት እንጀራ ማይ ክንበልዕ ክንሰትን ክንሰክርን ካልእ ዘይኮነስ ወይ ከኣ እውን ከነባጻጽሕ ዘይኮነስ እንታይ ደኣ ቀዳምነት ክንገብሮ ዝግብኣና ኣብ ቤተ ክርስቲያን መንፈሳዊ መንገዲ ትምህርቲ፣ መንፈሳዊ ቀለብ፣ መንፈሳዊ መግቢ ናይ ዓመት ምሉእ ዝፈስስ ስለ ዝኾነ ቀዳምነት ኣብ ቤተ ክርስቲያን ክንበጽሕ፣ ብድሕሪኡ ከኣኒ ከምዚ ጌርና እቲ መኽፈልቲ ተገይሩ ዘሎ ተኻፊልና ክንከይድ ሓደራ ንብል። ብሓፈሻ ግን ኣብ መንእሰያት ኣብዚ ሰዓት እዚ ዘሎ ብዙሕ ተርእዮታት፣ ኣብ ደቂ ኣንስትዮ ይኹን ኣብ ደቂ ተባዕትዮ እኳ ብዝያዳ ቁሩብ ኣብ ናይ መስተን ቁሩብ ትርኢ፣ ኣብ ናይ ደቂ ኣንስትዮ እውን ኣከዳድና ናብቲ ንግደት እቲ ክትከይድ ከለኻስ እንታይ ከመይ ጌርካ ትኸይድ፣ እዚ ሓደራ ክንብሎ ዝግብኣና ኣብ ኣከዳድናና ናይ ንግደት መብጽሒ በይኑ እዩ፣ ናይ ካልእ መብጽሒ እውን በይኑ እዩ። ምኽንያቱ መንፈሳዊ በዓል ተኾይኑ ነቲ መንፈሳዊ ዝመስል ጌርና ክንከይድ እግዚኣብሔር ኣምላኽ ሓግዘና። ቤተ ክርስቲያንና እውን ብሓቂ ከምኡ እንዳበለት ትምህር ተስተምህር እያ እሞ ከምዚ ናትኩም ኣጋጣሚ እዚ ዕድል ተረኺብና ኣብ ኩሉ ክነባጽሕ ግን ንስኻትኩም እውን ብዓቕምኩም ክትሕግዙና ሓደራ ንብል። ሕራይ ኣቦይ ቀሺ የቐንየልና። ንዓመታ ከምዚ እዋን ብሰላም የጽንሓና። ሕራይ ተኸታተልቲ ሲነማ ሰመረ፣ በዓል ቅዱስ ገብርኤል ምስ ኣባላት ሲነማ ሰመረ ከምዚ ትዕዘብዎ ዘለኹም ብኣዝዩ ጽቡቕ መንፈስ ምስ ብርኩት ሽሻይ እዩ ዝካየድ ዘሎ። እንተኾነ ግን ኣባላት ሲነማ ሰመረ ንሕና ኣብ ስራሕ እምበር ኣብ ዘረባ ንፉዓት ኣይኮናን ይብሉ ስለ ዘለዉ ንዕኦም ወኪሉ ሕፅር ዝበለ መግለፂ ክህበና ዳንኤል ምሳና ኣሎ። ዳኒ ከመይ ዋዒልካ? ድሕና እግዚኣብሔር ይመስገን። ከመይ ዋዒልኪ ሜሪ? ፅቡቅ እግዚኣብሔር ይመስገን። ከመይ ዋዒሉ በዓል? በዓል ናይ ብሓቂ ፅቡቅ። ምናልባት ሎማዓንቲ ምስ ኣባላት ሲነማ ሰመረ ዳርጋ ብርክት ዝበሉ ኢና ውዒልና። ምናልባት ድሒርኪ ኣብ ስራሕ ስለ ዝወዓልኪ እምበር በብእዋኑ በብእዋኑ ሎማዓንቲ ክመላለሱ ውዒሎም እዮም። ስለዚ እቶም ዝዘከርኩም እኳ ኣዝዮም ይመስሉ። ኣባላት ሲነማ ሰመረ ዘይዛረቡ ዘይኮኑሲ ስራሕ ስለ ዝፅዕቆ እዮም እምበር ተዛረብቲ እዮም። ስለዚ ተዛረብቲ ስለ ዝኾኑ እዮም ከዓ ኣብቲ ዌብሳይት ከዓ ዝያዳ ኣበርክቶን ድሕረ ገፃትን ዝመልኦ ዘሎ። ስለዚ ንዕኦም ወኪለ ድሕሪ ክዛረብ ኮይነ ምናልባት ኣባላት ሲነማ ሰመረ ኩሎም ካብ ሕድሕድ ዘይበላለፁ ነናቶም ፅባቐ ዘለዎም ነናቶም ሕብሪ ከዓ ኣለዎም። ስለዚ ኣብ ዝተፈላለየ መዳያት ዝነጥፉ ኣብ ዝተፈላለየ ዓውዲ ዝነጥፉ ስለ ዝኾነ ከዓ ኣበርክቶ ሲነማ ሰመረ ተዓዘብቱ ይምስክሮ ይኾኑ ዝያዳ ማለት እዩ። ስለዚ ሎማዓንቲ ዘራኸበና ከዓ ብምኽንያት ቅዱስ ገብርኤል ንግደት ናይ ኣኽርያ ማለት እዩ። ኣብዚ ተራኺብና ውዒልና ብሓንሳብ። ሕራይ ሎማዓንቲ ዘራኸበና ከዓ ብምኽንያት በዓል ቅዱስ ገብርኤል እዩ። ንዕኡ ምኽንያት ብምግባር ከዓ ድሮ እውን ክሪስማስ ናይ ሓሊፍና ኣለና። ሕጂ እውን ክሪስማስ መፀና ኣሎ። ሓድሽ ዓመት ግምት ምግባር ሎማዓንቲ ተኣኪብና ክንዕልል ውዒልና። ፅቡቅ ጎኒ እቲ ዕላል ከዓ ስራሕካ እናገምገምካ ምዃኑ ዝበለፀ ስለ ዝኾነ ፅቡቅ መዓልቲ ውዒልና። ከምዚ ንዓመታ ከዓ ብሰላም የውዕለና። በዓል ፅቡቅ ውዒሉ ሜሪ። ሕራይ ዳኒ፣ ንግደት በዓል ቅዱስ ገብርኤልን ኣደይ ማርያምን ክንብል ከለና ዳርጋ ኣብ ናይ ወርሒ ፍልልይ እዩ ዝካየድ። ኣብቲ ጥቡቕ ማሕበራዊ ክብርታት ዘለዎ ከባቢታት እዩ ድማ ዝካየድ። ሓድሽ ዓዲ፣ ዕዳጋ ዓርቢ ንብሎ ዳርጋ ፍርቂ ኣስመራ ማለት እዩ። ንስኻ ከዓ ወዲ ሓድሽ ዓዲ ኢኻ። ሕጂ ኣብ ንግደት ፍሉይ ዘጋጠመካ ነገር እንታይ ኣሎ? ምናልባት ጠብላሕታዊ ዝዝክሮ ብዙሕ እዩ ዘለኒ። ብዝያዳ ነዚ ከባቢ ከዓ ብሓደ መፀውዒ ፅውዑ እዮም። ምናልባት እቶም ደቂ መተዓብይቲ ዳ ከይኩረዩ እምበር ዞባ ቃዛ እዩ ዝበሃል። ብሓፈሻዊ ዞባ ቃዛ ከመይ በዓል ኢኺ ትብልኒ ዘለኺ። ዝያዳ ግን ኣብኡ ዘይኮነ ግን ምስቲ ጠብላሕታ ናይ ንግደት ኣነ ከም ተማሃራይ ወይ ከዓ ዝነበርኩሉ ግዜ ኣብ 90ታት እዩ ማለት እዩ። ኣብ 90ታት ዝነበረ ህሞት እየ ከም ተዘክሮ ዝዝክሮ እምበር እዚ ድሒሩ ዘሎ በዓላት ምናልባት ግን ነናቱ ፅባቐ ኣለዎ፣ ነናቱ ከዓ ሕማቕ ጎኒ ኣለዎ። ስለዚ እቲ ሕማቕ ጎኒ ኣብ ዝተፈላለየ ኣጋጣሚ ኣብ ዝተፈላለየ ሚድያ ክግለፅ ስለ ዝፀንሐ ምልሶት ናይ ህያብ እዩ ዝበሃል እዚ ንግደት ኣብዚ ሕጂ ዝግበር ዘሎ። ኣብቲ ናይ ቀደም ተማሃራይ ከለኹ ብፍላይ ቅድሚ ኣብ ራብዓይ ሓምሻይ ክፍሊ እናተማሃርኩ ምናልባት ሕጂ እዚ ኪዳነ ምሕረት ዝበሃል ዘሎ ኣብ ማእከል ሹቕ ዘሎ ኣብኡ ማእከላይ ቤት ትምህርቲ ትበሃል ነይራ፣ ቀዳማይ ደረጃ ኣብኣ እየ ዝመሃር ነይረ። ስለዚ እቲ ጠብላሕታ ኣብኡ ይጅምር። ምናልባት ኣብኡ መማህርትና ዝነበሩ ኣብዚ ከባቢ ህዝቢ ዘርኪ ንግደት ናይ ኪዳነ ምሕረት፣ ዕዳጋ ሓሙስ፣ እዚ ገብርኤል ዝበሃል ንግደት ኣብዚ ዝሳተፉ ዝነበሩ እዮም መማህርተይ ነይሮም። ናይ ሽዑ ፅባቐ እንታይ ነይሩ? ንሕና ከም ቆልዑት ወይ ከም ንኣሽቱ ተማሃሮ ዝነበርና ንግደት ክኸውን ከሎ ናብ ዝተፈላለየ ገዛ ተኣኪብና ኣብቲ ንግደት ዘለዎ ንውዕል ኣብኡ ከዓ ተዛኒና ኣስተማቒርና ከዓ ንኸይድ ነይርና። ኣብ ቤትና ወይ ካብ ካልእ ናይ ቤት ክንርኢ ከለና ናይ ሽዑ ግዜ ተዘካሪ ዝኾነ ኣሞታትካ ሓተናታትካ ዘምፃልካ ፍሉይ ህያብ ነይሩ። ምናልባት ካብ ዓዲ ተኮይኑ ጎጎ፣ ካብ ኣስመራ ተኮይኑ ቅጫ ናይ እዚ ነይሩ። ኣብዚ ናይ ሕጂ ግዜ ሽኮር፣ ኣረቂ፣ ካልእ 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 ምዕባለታት እናተገብረ ይኸይዱ። ስለዚ እዚ ይዝክሮ ኣነ ከም ተዘክሮ። ምናልባት ናይ ሽዑ መማህርተይ ዝነበሩ ዝበዝሑ ኣብቲ ናይቲ ከባቢ ናይ ኪዳነ ምሕረት ዝመሃሩ ገሊኦም ኣለዉ። ቴድሮስ ዝበሃል ኣሎ ሕጂ ብኣካል፣ እቶም ካልእ ግን የለውን። ዳንኤል ወዲ ሃይለ፣ ወዲ መምህር ሃይለ ዝበሃሉ ነይሮም። በዚ ናይ ኣባ ሻወርካ በዓል ኣታኽልቲ መሓሪ ዝበሃሉ ነይሮም መማህርተይ ኣብቲ ኪዳነ ምሕረት ከለና። ደቂ ኣንስትዮ ምሳና ዝዋስኣ ዝነበራ ለምለም፣ ሊባኖስ፣ ሰላማዊት ዝበሃላ ነይረን። ስለዚ ናይ ሽዑ ተዘክሮ እቲ ንግደት ዝነበረ ሽዑ እቲ ዝነበረ ንዑ ይዝክሮ። እቲ መንፈስ ናይቲ ሕብረተሰብ፣ እቲ ኣብ ገዛኻ ትረኽቦ ነገራት ምስ ናይ ሕጂ ክተወዳድሮ ከለኻ ሰማይን መሬትን። ስለዚ ዝነበረ ማሕበራዊ ክብርታት ኣብኡ ዝበለፀ እዩ ነይሩ። ተዘክሮይ ኣብኡ እዩ ነይሩ። እዚ ናይ ሕጂ ግን ምናልባት ናይዚ እውን ፅባቐ ክህልዎ ይኽእል እንድዩ። ዝያዳ እቲ ትሕዝቶ ሒዝካ ካብቲ ናብ ምምልላስ፣ እቲ ዘሎ ስክፍታታት፣ ኣብቲ ዝደለኻዮ ግዜ ዘይምኻድ፣ ምናልባት ትሕዝቶ ተዘይብልካሲ ክትነግድ ኣይትኽእልን ኢኻ ሎሚ። ትሕዝቶ ተለካ ግን ክትነግድ ኢኻ። ስለዚ እዚታት እዩ ዝልውጦ እምበር እቲ ንግደት ንግደት ምዃኑ ይተርፎ። እቲ ትርጉም ናይ ንግደት እውን ኣብ ዝተፈላለየ ኣጋጣሚታት ተገሊፁ ስለ ዝኾነ፣ ካህናት እውን ጠቒሶምዎ ስለ ዝኾኑ ንሱ እዩ። ስለዚ እቲ ጦብላሕታይሲ እዩ ዝዝክረና። ኣብ ናይ 90ታት ዝነበረ ንግደት ኣዝዩ ብሉፅን ተዘካርን እዩ። ሕጂ ኣጠቓልል ኣቢልካ ኣብ ሽዑ ዝነበረ ይበልፅ ኢኻ ትብል ዘለኻ። ስለዚ ብሓፈሻውን ኩሉ ሰብ ክትሓቶ ከለኻ ከምኡ ዝብል ርእይቶ እዩ ዘለዎ። ናይ ቀደም ይበልፅ እዩ ዝብል። ስለዚ ንዕኡ ንክንመልሶ እንታይ ክንገብር ኣለና? እስከ ዓቢና ንእሽተና እንታይ ኢና ክንገብር ዘለና እሱ ንክምለስ? ዝያዳ እኮ እዚ ሰፊሕ እንዲ፣ ዝያዳ እቶም ሞያውያን ወይ ከዓ እቶም ክኢላታት ናይዚ እውን ክዛረብሉ ምፀበቐ። ግን ከም ኣነ ከም ኣባል ሕብረተሰብ ከምኡ ከዓ መንእሰይ ብምዃነይ ዝያዳ እቲ ደረጃ ናይ መንእሰይ እውን ርግፅ ኣቢልና ናብ ካልእ ደረጃ እውን ክሰግር ስለ ዘለኹ፣ ዝያዳ እቲ ለውጢ እቲ ንቕሓት እዩ። ንቕሓት ሰብ ክነቅሕ ኣለዎ። ምናልባት እንታይ ንግደት እንታይ እዩ ዝግበር፣ እንታይ እዩ ዕላምኡ፣ እቲ ድሒሩ ዝመፀ ብባህልታት ዝበረዝ ዘሎ ባህልና እውን ንዕኡ ክንመልሶ እንድሕር ደኣ ኮይና፣ እቲ ንግደት እቲ ትርጉሙ ፈሊጥና እቲ ክንገብሮ ዝግባእ ነገራት ክንገብር ጥራይ እዩ ዘለና። ስለዚ ኣረቂ ሒዝካ ኣረቂ ሒዝካ ተመሊስካ እንደገና ከዓ ኣረቂ ኣምፂልካ ሸም ኣረቂ ክትመልሰሉ እንተኾይኑ እዚ ትርጉም የብሉን። ስለዚ እዚ ተተሪፉ ዝያዳ እቲ ናይ ቀደም ክምለስ ይኽእል እዩ። ሕጂ እውን ኣሎ፣ ግን እዚታት ይብርዞ። ሎማዓንቲ እንድሕር ኣነ ኣለኒ ክነግድ እየ፣ ተዘይብለይ ግን ኣይነግድን እየ። ስለዚ እዚ እዩ እቲ ምኽንያት እሞ ዝተርፈሉ መግዲ ተዝህሉ ዝያዳ ከዓ እቲ መንእሰይ ተዝነቅሕ፣ ዝያዳ እቶም ዓበይቲ እውን እቲ መንእሰይ ዝብለዎም ክቕበልዎ ክኽእሉ ኣለዎ እምበር፣ ድሕር ዘይቅበልዎም ኮይኖም እውን ይፈርስ እዩ ዘሎ። ስለዚ ነቲ ሕብረተሰብ በዚ መገዲ እዚ ዝህነፀሉ መገዲ ክፍጠር ከዓ ተስፋ ይገብር። ኣብዚ ዓውድታት ኣብዚ ማሕበራዊ ሚድያ ዝነጥፉ ከዓ ነዚ ፀቒጦም እንድሕር ተዛሪቦምሉ ዘይቅየር ነገር የለን ማለት እዩ። ኣብ ሓደ ደቂቕ ብዙሕ ነገር ስለ ዝበፅሕ ማለት እዩ። ናይ ብሓቂ፣ ናይ ብሓቂ ዳኒ፣ ብጣዕሚ ፅቡቕ መግለፂ እዩ። ከም ወኪል ንዓኻ ምምራፀይ እውን ብጣዕሚ እየ ተሓጒሰ። ስለዚ ኣብ መወዳእታ ብምኽንያት እዚ በዓል ናይ ዮሃና መልእኽቲ ክተሕልፍ ዕድል ክበካ። ምናልባት ልዕሊኦም በሊፀ ከይኮንኩን ካብኦም እየ ተማሂረ ኣነ። ሕጂ ከምኣቶም ልዕሊኦም ተዛሪበ ማለት ኣይኮነን ድዩ? ስለዚ ምስ ዝተፈላለዩ ሰባት እንድሕር ትራኸብ ኮንካ ግን ኣብ ድሕረ ገፅ ኮንካ ብዙሕ ነገር ትመሃር፣ ብዙሕ ነገር ተልዕል ስለ ዝኾንካ እቲ ዝፅበ ዝብሎ ዘለኹ ሲ ካብኣቶም ዝነቐለ እየ እምበር ኣነ ስታይ ዝገበርኩ ኣይኮንኩን። ስለዚ መምሃራናይ ስለ ዝኾንኩ ክረዲት መምሃራናይ ትህቦም ኣለኻ ማለት እዩ። እዋ፣ ስለዚ ክብሪ ኣለኒ ማለት እዩ። ዝያዳ ዮሃና ዝብሎ ምናልባት ኣብዛ ሰዓት እዚኣ፣ ኣብዛ ሎሚ ህሞት እዚኣ ነቶም ብዝተፈላለየ መገዲ ንዝርእዩኒ ዘለዉ ምናልባት ካብ ናብ ዝተፈላለየ እንድሕር ክፀዊዐ ምስ ሰባት ከባእሰኒ እዩ። ስለዚ ኣብዛ ህሞት ኮይኖም ዝከታተሉኒ ዘለዉ ፈለጥተይ ዘይፈለጥተይ ከምኡውን ተኸታተልቲ ሲነማ እውን ብዓብዩ ካብ ንኩሎም ከዓ ዮሃና ኩሎም ይኽእል። ርሑስ በዓል ቅዱስ ገብርኤል ኣብ ዘለኹሞ ይግበረልኩም። ዘለናዮ መድረኽ ከዓ ቅነ ሓድሽ ዓመት ስለ ዝኾነ ርሑስ ሓድሽ ዓመት፣ ከምኡውን ዝመፀና ዘሎ በዓል ልደት እውን ርሑስ በዓል ልደት ይግበረልኩም። ብፍሉይ ንብዙሓት ክጠቅስ ምኽኣልኩ፣ ግን ክበዝሑን እዮም፣ ሰባት እውን ክተርፉን እዮም። ከይጠቐስኩ ክሓልፍ ዘይደሊ ግን ምናልባት ህሞት ናይቲ ሃገራዊ ግቡኣት ንክፍፅም ዝተላለኽዎ ከም ሓወይን ልዕሊ ቤተሰበይን ኮይኑ ኣብ ዝተፈላለዩ ኩርናዕ ናይ ህይወተይ ኣበርክቶ ዘለዎ ካብ ናይ እውን ዘይተፈልየ ኪኖ ናይ ስራሕ ዝምድና፣ ስድራ ቤታዊ ዝምድና ዘጥረናዮ መንግስ ወዲ ግዳሙ ኣብ ሽወደን ዘሎ ብፍሉይ ከመስግኖ ደሊ። ካብኡ ናብኡ ከዓ ብፍሉይ ብሌን ዓይነይ ዝኾነት ከን ንእሽተይ ሓፍቲ ከዓ ሰናይት ኣብ ዩጋንዳ ምስ ደቃ ዘለኻ ርሑስ በዓል ይግበረልኪ ክብላ ይደሊ። ርሑስ ሓድሽ ዓመት ምሳኽ ንዓኽን ንደቅኽን ከዓ ይምነየልኪ። ካልእ ምናልባት ኣብቲ ርጋፅ ኣሰር ወይ ኣብቲ ዝኸዶ መገዲ ኣሰረይ ከድምቑ ወግሒ ፀብሒ ካብ ጎነይ ዘይፈላለዩ ኩሎም ስድራ ቤተይ። ስለዚ ንኩሉ ሲነማ ሰመረ፣ ንኩሉ ፈታወይን ቀራብየን፣ ምናልባት ዘይጠቐስኩም ቅር ከይብለኩም፣ ብሓፈሻ ግን ንኩሉ ርሑስ በዓል ልደትን ርሑስ ሓድሽ ዓመትን ይግበረልኩም ይብል ብስም ሲነማ ሰመረን ተዓዘብቱን ኣብ ድሕሪ ገፃት ኮይኖም ከዓ ንሲነማ ሰመረ ራን ዝገብሩ ዘለዉ ማለት እዩ። ከምኡ ንዓኺ። ሕራይ ዳኒ ሓወይ የቐኒልና። ተኸታተልቲ ሲነማ ሰመረ፣ ብምኽንያት እዚ ክቡር በዓል ቅዱስ ገብርኤል ኣብ ዝተዓደምናዮ ገዛ ክነካይዶ ዝወዓልና መደብ ኣብዚ ተዛዚሙ ኣሎ። ደጊምና ደጋጊምና ንመላእ ህዝቢ ኤርትራ ኣብ ውሽጥን ወፃእን ምስ ሓይልታት ምክልኻሉ ርሑስ በዓል ሓድሽ ዓመትን በዓል ልደትን ክንብል ንፈቱ። ሲነማ ሰመረ ንምክትታል ሼር፣ ላይክ፣ ኮመንት፣ ሳብስክራይብ ከምኡውን ሃይፕ ምግባር ኣይትረስዑ። ኣብ ቀጻሊ ብኻልእ መደብ ክሳብ ንራኸብ ደሓን ቀንዩ።